መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኦኬ፣ ኣብ መስመር ምሳና ሽኮሪና ሓፍትና ትርሓስ መሓሪ ካብ ቴል ኣቪቭ እስራኤል ኣላ። እስከ ጽንሒ ብደንቢ ገይረ ክጅምሮ። ሓላላት፣ ኣብ ድምጺ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሪኮንሲ 11.78 ሜጋ ሄርትዝ፣ ፖላሪዜሽን ቨርቲካል፣ ሲምቦል ሬት 27.5 እዩ ዝመደበራ። ሰንበት ሰንበት ዝፍነወልኩም ናይ መዘናግዒ መደብ ኢኹም ትጋበዙ ዘለኹም። ከምዛ ዝሓበርኩም፣ ሓፍትና ትርሓስ መሓሪ ካብ ቴል ኣቪቭ እስራኤል ምሳና ኣላ። እንተዘይተጋግየ ትሰምዕኒ እንተለኺ ማለት እዩ ተራ ሓፍተይ። ይሰምዐካ ኣለኹ የና ሓወይ። ኣብ መዘመ ሰማያ ዲኻ ክትብል ድምፅን ኢኻ ዳ። እቲ ኣድራሻ ናይዛ ራድዮ እየ ክነግሮም ጸኒሐ። ከም ደርፊ እየ ኣጽኒዐዮ። ኣብ ነዞም ሰማያት ትደግም ዘለኻ መሲሉኒ ማለት እዩ። ዳርጋ ከምኡ እንዳሉ። ናብ ኤርትራ መሊስካኒ። ኣቦ ቀሺ ገረንሰ ዝበሃሉ ሰብኣይ ተዛራባይ ኣዘኪርካኒ ማለት እዩ። ቴንክ ዩ፣ ዌልካም የና ሓወይ፣ ሶሪ። ኣበይ ቀሺ ገረንሰ? ኣዘኪርካኒ፣ ናብ ኤርትራ መሊስካኒ ጸኒሕካ። እንታይ ድዩ ጸገም፣ ሓንቲ መዓልቲ መጺ መስለኪ ትርሓስ ሓፍተይ? እዚ ቀደምሲ ኣብ ኣራብሳት ኢና ንፍኑ ነይርና። ኦኬ። ኦኬ። ሕጂ ናብ ናይል ሳት ምስ ቀየርና፣ እቲ ናይ ኣራብሳት ከምዚ ሕጂ ክዛረቦ ዝጸናሕኩ ናይ ናይል ሳት ከም ደርፊ ስለ ዘጽናዕክዎ፣ ሕጂ ንኽላመዶስ ኣዋርሕ ወሲድለይ፣ ተረዲእኪ? እዋ። እዎ፣ ዋላ ደቂሰ ናይል ሳት ፍሪኮንሲ 11.78 ሜጋ ሄርትዝ፣ ፖላሪዜሽን ሎስ ኢሎስ ቨርቲካሎስ፣ ኩሉ ጽኒዐ እየ። ግእዝ፣ ግእዝ፣ ግእዝ ትቖጽር ጸኒሕካ። ቀደምሲ ስራሕካ ኣሎ፣ ከም ኩሉ ሻብ መዓልታዊ እንድሕር ትሰርሖ ኮይንካ ኩሉ ሻብ ዘይትርስዖ። ቀደም ትዝከረኒ ኣብ ሰኒታ ናይ ዘይትርእሲ ናይ ባላንቲና ተካባኖ ዝብል ነይሩ ሓደ እና ሙሉ መዓልቲ ከማ እናበለ እዩ ዝኸይድ። ሕጂ ናተይ ከዓ እዛ ርእስቲ ናይዛ ራድዮ ከዓ ከም ደርፊ ጽኒዐያ እየ። ዝመጸ ይምጻእ። እታ ቻነል ኣበይ እያ ትርከብ ግን ከም ደርፊ ኣጽኒዐ እየ ማለት እዩ። ተይራ ሓፍተይ። ኦኬ። ልዕሊ ኩሉ እሞ የቐንየለይ፣ ክብረት ይሃበለይ። ካብ 2014 ጀሚርኪ ክሳብ ሎሚ ኤኒ ታይም ኣብ ሓደሽቲ ደርፊ ዘውጻእኩሉ፣ ብዘይ ሰሓቦ ጉተቱ ክድውለልኪ ከለኹ እናሰሓቅኪ ትቕበልኒ። ናይ ብሓቂ እየ ዝሕጎስ። ቴንክ ዩ የና ሓወይ። ያ፣ ቴንክ ዩ። ከመይ ከለኺ? ሕጂ ደኣ ይዓብር። እንታይ ተረኺቡ? ጽቡቕ ኣለኹ ማለት። እዚ ግዜ ኣመና ጥዑም ኮይኑ። ኣሃ፣ እሞ ጽቡቕ ተሎ ደኣ ሰብ ደኣ እናረጎደ ወላህላህ እናበለ እዩ ዝኸይድ እምበር ዓብር ድዩ ደኣ? ሙቸ ዘይሰማምዐና እንተኾነኸ? ኣሃ። እዚ ብጣዕሚ ሓድሽ እዩ ንዓይ። የና ሓወይ። ሰላም እዩ፣ ጽቡቕ ኣለኹ የና ሓወይ። ክንደይ እኳ ጥዕም። እዎ፣ እሞ እንታይ ኮንኪ ከዕቢርኪ እኳ ክፈልጥ ደልየ። እሱ እዩ ገዳሲ። እዋ። ይዓብር፣ ክንዳኻን ክንዳይን ክንድዞም ኩሎም ኣሕዋተይን ክሓስብ። ዋ። ሕራይ። ከምኡ ተኾይኑ ጽቡቕ። ተሪ ሓፍተይ። ምሳኺ ዕላል ጥዑም እንድዩ። ናብቲ ቁም ነገርና ግን ክንኣቱ፣ ምኽንያት መደወሊ ሓደ፣ ኦኬ፣ ናፍቖት ከመለኺ ክብል እዩ። ካልኣይ፣ ሓዳሽ ደርፊ ውፂእ ከለኺ ኣብዚ ቀረባ ግዜ፣ ናሕስና ትብል። ኮንግራጁሌሽን፣ እንኳዕ ሓንጎሰና ክብለኪ ኢለ። ከምኡ ነዞም ኩሎም ሽኮሪናታት ተኸታተልቲ ድምፂ ራድዮ ኤረና፣ ስፔሻሊ ኣብዚ መደብ ሽኮሪናታት ከዓ፣ ካብ መጀመርያ ክጅምሪ ከለኺ ስለ ዝፈልጡኺ፣ ዘዘውጻኽዮ ከምዚ ኩሉ ሻብ ክጋብዞም ኣለኒ። ብኸምኡ እየ ደዊለልኪ። ቴንክ ዩ ዘልዓልክያ። የቐንየለይ የና ሓወይ፣ ኣነ ከዓ ብጣዕሚ እየ ዘመስግነካ። ኣታ ክንደይ ዓመት እዩ ኮይኑ ደኣ፣ ካብ 2014። እወ። ክሳብ ሕጂ? ክሳብ ሕጂ። ኣብ ኪኒ ኣለኹም ተወዲኦ ማለት እዩ። ኣብ ስቱዲዮኻ ከይዓደምካና። ስምዕ እንዶ፣ ወዲ 12 ዓመት ከለኹ ምስ ዓደምኩኹ እኮ እዩ። 12፣ ኣነ ካብ ጓል 4 ነይረ ማለት እዩ። እኮ። ካብ ጓል 4 ዓመት ነይረ ማለት እዩ። ሕጂ 18 በፂሕካ ኣለኻ ማለት እዩ። ና፣ 23፣ 23። ንዓመታ 22 ክወርድ እየ። ከምኡ ዘሎ ግዜ። ትርሓስ ሓፍተይ። ከምኡ ዘሎ ግዜ። እዛ ሓዳሽ ደርፊ ወፂኣ ዘላ ናሕስና እያ ትብል። እንታይ ማለት እዩ ናሕስና? ኣይተረዳእትን። ኣባይ ናባኺ ንትረፍ ከይተፈድሐኒ ደኣ እምበር። ኣታ እዚኣ እንድያ እታ ተጉህየኒ። ኣይትጓይ። ንሓወይ፣ ዋ፣ ካብ ኤርትራ ዝመፀ ኤርትራዊ እሞ ኸዓ ናሕስና ዘይፈልጥ። ዋ፣ ኣታ ተመሊሰ ደኣ ኣነ ኢንተርቪው ክገብረልካ፣ ኣነ ክሓተካ። ኣናላይዝ ገይረያ ሲ፣ ናሕስናስ ካበይ ኮን መፅያ ትኸውን ኢለ ሓስብ ነይረ። ዋ፣ ንሕስያ ድያ ክትብል ደልያ ዋላ ዋይ፣ እዚስ ንሕስያ ዘይብሉ ገለ ምሽ ትብል? ከምኡ መሲላትኒ። ኖ፣ ኖ፣ ኖ። ኦኬ። ናሕስና፣ ናሕስና ናብ ንሕስያ ዘይብሉ ይቀርብ ነየና። ኦኬ፣ ናሕስና ማለት ሓደ ጥበብ ምስጢር እንድዩ። በዛ ኣጋጣሚ ነቲ ገጣሚ ብጣዕሚ እየ ዘድንቖ ማለት እዩ። መን እዩ? መን እዩ? መን እዩ? መሓመድ እስማዒል። ኦኬ። በዛ ኣጋጣሚ ብጣዕሚ እየ ዘድንቖ ማለት እዩ። ምኽንያቱ ምስጢራዊ ቃል እዩ። ንሕስና ማለት ከዓ የናሓወይ ንዓይ ንዓኻ ንዞም ኩሎም ኣሕዋትና ማለት እዩ። ናይ ኣባሓጎና ኣባሓጎታቶም ዝነበረ መፅለሊ ዝጥቀሙሉ ሕጂ እውን ኣሎ ማለት እዩ። ህድሞ ወይ ከዓ ኣጉዶ ብላዕሊ ምስ ሰራሕካዮ እቲ መዕበጢ ናሕስና ትብሎ ማለት እዩ። ምኽንያቱ ነታ መሬት ከሊልካ መሰረት ጌርካ ምስ ነደቃያ ኣብ ላዕሊ ትድፍድፎ ብዙሕ ኣለዎ ማለት እዩ። ንዓ ምስ ኣበልካዮ ዓንዲ ገመል ገለ ጌርካ፣ ቆፅሊ ጌርካ፣ ረብሪብካ ገለ ምስ ደፍደፍካዮ ናሕስና ትብሎ ማለት እዩ። እቲያ ናሕሲ ከዓ ኣብታ ዝተኸለለት መንደቕ፣ እቲያ ናሕሲ ካብ ፀሓይ፣ ካብ ንፋስ፣ ካብ ማይ፣ ካብ ኩሉ ነገር ትከላኸለልካ ማለት እዩ። ሕጂ በዛ ኣጋጣሚ እታ ኤርትራ ሓንቲ ዝተኸለለት፣ ብኩሉ ዶባታ ዝተሓንፀፀት እያ። እቲያ ናሕሲ ኤርትራ ማለት እዩ ብሓፂሩ ናሕስና ክብል ከለኹ፣ እታ ናሕስና ከይፈረሰ ናሕስና ሓመዳ ዋላ ሃሽሽ ኢሉ እንተፀቐጠና፣ ንሕና ኢና ንሕልዋ፣ ንድፍድፋ፣ ንኩስኩሳ፣ ንሕና ኢና ዝብል ኣብኡ ኣሎ ፍትሒ ትበፅሑ ማለት እዩ። ብጣዕሚ እየ በቲኣ ስራሕ ዕግብቲ ማለት እዩ። እቲ ግጥሚ። ናሕስና ማለት ብሓፂሩ በቃ መፅለሊ ናይቲ ገዛ ማለት እዩ ናሕስና። ሕጂ ኣብኡ ከዓ ከም ኤርትራ ጌርና ኢና ኣስፊርናያ ማለት እዩ፣ ምስ ገጣማይ ክፅሕፋ ከሎ ማለት እዩ። ስለዚ ናሕስና ማለት በቲ ሓደ፣ በቲ ቋንቋ ጥበብ ኤርትራ ማለት እዩ። ኤርትራ እንድሕር ደኣ ፈሪሳ መፅለሊ ይብልናን መፀግዒ ይብልናን ማለት እዩ። ንስኻ ኣብቲ ዘለኻዮ ዓዲ እቲ ሓደ በቲ ሓደ፣ እቲ ሓደ በቲ ሓደ ማለት እዩ። ከም ደቂ ዛግራ ፋሕ ኢልና ዘለና ማለት እዩ። እታ ናሕስና ማለት እታ ኤርትራ ማለት እዩ። ብሓፈሽኡ ከዓ እቲ ናሕሲ ናይ ላዕሊ ዝኽደን ካብ ፀሓይ፣ ካብ ንፋስ፣ ካብ ኩሉ ነገር ዝከላኸለልካ ማለት እዩ። ነታ ገዛ ከዓ ገዛ ምዃና መሰረት ዝገብራ ከዓ እቲ ናሕሲ እዩ ማለት እዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ተሪ ሓፍተይ፣ እንቋዕ ገለጽክለይ፣ ነቒሐ ኣለኹ ሕጂ ማለት እዩ። ተረዲኣትኒ ኣላ። ቅድሚ ናብዛ ደርፊ ምኻድና ምናልባት ሓንቲ ክሓተኪ ዝደሊ ኣቕሪበ ስለ ዝኾንኩ ድላየ ክሓተኪ ፍቀደኒ ምሽ? ጸገም የብሉን የኒ ሓወይ። ኦኬ። ኣብዚ ፌስቡክ ሕጂ ነዛ ደርፊ ሼር ምስ ገበርክያ ጽሕፎ ነበሩ ሓደ ሓደ ኮሜንት ኣንቢበሲ፣ ተሪ ሓፍተይ ንስኺ ከም ሓንቲ ህግደፍ ገይሮም ይገልጹኺ ነይሮም። What happened? እንታይ ተረኺቡ? የኒ ሓወይ፣ ምሶም ከስኻ ገለጽካ ኣይተንከፍካን እዩ። ገለፍቲ ዝበልዎ ላይክ ሸር ገለ ይወሰካሉ። ኖ። ኣብቲ ኮሜንት ገለ ይወሰካሉ። ኖ ኖ ኖ፣ ደሓን ኩሉ የንበብክዎን፣ ግን ሓደ ክልተ ኡ ተፃሒፉ ዝነበረ ከምዚ ስቲል ደላይት ፍትሒ ዘለኻ ሓቂ። እዋ ንዓባካ ግበር። ወኸፃሪ ኣለዎ ከሉ። ዋ ኣነ እኮ ተጋዳሊት እየ ኣብዚ ገድሊ፣ ብፍላይ ካብ 2014 ኢና ኣነ ንስኻ ንፋለጥ። እንታይ ኢሉ ማይና ስመይ ፀዊዕኻ ብስመይ ስምኪ ሰሪዝኩም ብስመይ ተፀውዕ ኢሉ። ከምኡ ኮይኑ ፅንሓልና እታ ናተይ ናትካ። የናሓወይ ኣነ ኣይርደአንን እዩ። ትክክል ኣለኻ። ደቂ ሰባት ብዙሕ ክብሉ ይኽእሉ እዮም። እቲ ዝብልዎ ግን ብርድኢት ድዩ ብስምዒት ግዜ ዝፈርዶ እዩ ማለት እዩ። ኣነ ደላይ ፍትሒ እየ ናሓወይ። ልዕለይ ደላይ ፍትሒ ኣሎ እንድሕር ዳ ኢሉኒ፣ ልዕለኺ ደላይ ፍትሒ እየ እንድሕር ዳ ኢሉኒ፣ ኣነ ክኣምኖ ኣይክእልን እየ። ምክንያቱ ኣብዚ ደንበ ፍትሒ ብዙሕ እየ ገይረ። ብዙሕ ስለ ዝገበርኩ ብግድምና ዘይኮነሲ ብመሰረቱ ካብ ኤርትራ ብኣወፃፅናና ንኩሉ ነገርና ማለት እዩ። ኣፎም መሊኦም ክዛረቡ ዘይክእሉ ኣብ ደንበ ፍትሒ ክእከቡ ከለዉ፣ ብፍላይ ኣብ እስራኤል ኮይነ ኣብ እስራኤል ምስ ዘለዎም እንድሕር ዳ ክፀርፉኒ ኮይኖም ክሳብ ኣፍንጮም ቆቢዕ ይገብሩ። ዋላ ኣብ ጥበብ እንተሪኢኻዮ ጥበብ ናይ ገዛእ ርእሱ ቋንቋ ኣለዎ። ጉዳይ ፖለቲካ ክንዛረበሉ ኣይግበአናን እዩ ዝብሉ ማለት እዩ። ንድሕሪት መሊስካኒ ኣብ 2014 15 መኣዲ ስነ ጥበብ ተስፋ ዝበሃል ነይሩ፣ ናይ ስነ ጥበባውያን ጥርናፈ ማለት እዩ። ፖለቲካ ምዝራብ ኣብኡ ነውሪ ገበን እዩ። ሕጂ ሕሉፋት ደለይቲ ፍትሒ እንድዮም። ሕጂ ኣብቲ ዝነበረስ ልበይ ዓዊሩ ትብል ማለት እዩ። ምክንያቱ ዒንትና ኣይዓወረን። ካብ ኤርትራ ወፂና ኣብ ዝተፈላለየ ዓለማት ንንቀሳቀስ ኣለና፣ ልብና ግን ዓዊሩ እዩ። ብልብኻ ተስተውዕለሉን ብዓይንኻ ተስተውዕለሉን ነንበይኑ ስለ ዝኾነ ሕጂ ልበይ ዓዊሩ ትብል ግጥሚ ምስ ገጠምኩ፣ ስነ ፅሑፍ ምስ ኣበልኩስ እዚ ክኸውን ኣይነበሮን ገለ ኢሎም። ሓንቲ ሓፍትናስ ዋይ መሓዛይ መዓረይ እዚ ደኣኒ ፖለቲካ ዘይነብል ገለ ኢላ ማለት እዩ። ሽዑ ኣብኡ ናይ ደለይቲ ፍትሒ ደገፍቲ ከምዚ ፍልልይ ስለ ዝነበረ መጀመርያ እቲ ደንበ ፍትሒ ክንቀሳቀስ ከሎ ማለት እዩ 2014 እዩ። እዚ ጥበብ ብጥበብ ጥራሕ ኢኻ ገለ ኢሎም ማለት እዩ። ሽዑዋ ስነ ጥበባዊ ጋዜጠኛ ኣብቲ ባይታ ዘሎ ክዛረብ ዘይኽእል እንድሕሪ ደኣ ኮይኑ ካብቲ ሕብረተሰብ ደኣ ብምንታይ እዩ ክፍለ? እቲ ሕብረተሰብ ዝደልዮ ጥራሕ ክምግብ ኣሎ፣ ኣብ ባይታ ዘሎ ምስክርነት ክቐርብ ኣለዎ ኢለ ማለት እዩ። ብዝኾነ የናተን ሃይ ኣብዚ ሰዓት እዚ እቲ ደንበ ፍትሒ ከምዚ ትሪኦ ተጋማሚዑ ኣሎ። ኣነ ምናልባት ኤርትራ ትዕወት እኳ ኣይበልኩን። ምክንያቱ ተዓዊታ እንተ ብድም ህዝቢ ኤርትራ ተዓዊት እዩ፣ ብድምፁ ብመስዋእቱ ብኩሉ ነገር ገይሩ ልእላዊት ሃገር ወኒኑ እዩ። ኣብቲ ሃገር ግን ሽግር ምሕደራ ኣሎ። ነቲ ዘሎ ሽግር ምሕደራ ቃልሲ ኣለኒ ማለት እዩ። ኣብ ሰዓት እዚ ግን ኣብ ጎረቤትና ሃገር ኢትዮጵያ ሽግር ኣሎ ማለት እዩ። ሕጂ ትግራይ ትዕወት ስለ ዘይበልኩ ትግራይ ትዕወት፣ ትግራይ ንቅድሚት ስለ ዘይበልኩ ምስቲ ቅድም ኣብ ደንበ ፍትሒ ዘምፃኽዎ ደርፍታት ዝሰርሖ ስራሓውቲ ከዓ ብዛዕባ ትግራይ ስለ ዘይደረፍኩ ብዛዕባ ትግራይ ስለ ዘይደበልኩ ህግደፍ እዩ ክብሉኒ ይኽእሉ እዮም። ኣነ ግን ህግደፍ ኣይኮንኩን። ንሳቶም ንዓይ ህግደፍ እንድሕር ዳ ኢሎም ትማሊ ካብ ኤርትራ እውን ክንወፅእ ከለና ሃይፊና ነርና። ብሓፂሩ እቲ ሽግር ግን ትግራይ ትስዕር ትግራይ ትዕወት ኢለ ኣርማ ናይ ትግራይ ሒዘ ስለ ዘይደበልኩ ኣብ ልዕሊ ህዝቢ ትግራይ ክብሪ ኣለኒ። ክቡር ሕብረተሰብ እዩ። በዚ እዚኦም ዝተዛረብዎ ዝወሃብ ግብረ መልሲ ዝለዓል ሕብረተሰብ ኣይኮነን ማለት እዩ። ብሓፈሽኡ ግን እዞም ሓደሽቲ ሰብ መንነት፣ ሰብ ሓደሽቲ ቃልሲ፣ ሰብ ሓደሽቲ ዕላማ እዮም ዝብሉ ማለት እዩ። እሲ እቲ ሽግር የና ሓወይ ካልእ ኣይኮነን፣ ትግራይ ትዕወት ስለ ዘይበልኩ እየ። ኣብታ ኤርትራ ትብል ጭርሖ ነቲ ዘሎ ምሕደራ ጉዳይ ኤርትራ ንቐድም፣ ምክንያቱ ኣነ ትርሓስ እየ፣ ትርሓስ ቀዲመ እየ ዝቐድም። ቀዲምካ ተቐድሞ ቅድም ንመን ተቕድም ኣሎ? ኣብቲ ንሳቶም ዝኸድዎ ጉዳይ ኤርትራ ጉዳይ ናይ ኤርትራ ተረሲዑ እዩ። ኣብዞም ሰለስተ ሰበ ስልጣን ናይ ዘሎ ውድድር ስለ ዘሎ እቲ ቲፎዞ ብጣዕሚ እዩ ዝገርመኒ። ንሓደ ተፃዋታይ ኩዕሾ ቲፎዞ ክትኮኖ ትኽእል ኢኻ። እዚ ግን ናይ ኩናት ፀወታ እዩ። ምናልባት እኳ ገለ ፖለቲከኛታት ኩናት ፀወታና እዩ እንተበሉ ደቂ ድኻታት ዝወስድ፣ ንድኻታት ዝብድል፣ ንሕብረተሰብ ዘፅንት፣ ኩናት መፍትሒ ሽግር ኣይኮነን። እወ። ጸግዒ ናይ ኩናት ኮንካ፣ ዝላ ድቦላ ኣብ ዲያስፖራ ኣብ ፌስቡክ ጸዓዱ ዝመሃዙልካ ክትምህዝ ክትመሃር ለውጢ ክተምጽእ ዘይከኣልካ ኣብ ህይወትካ በቲ ጸዓዱ ዝመሃዝዎ ተሰዲድካ መጺኻ ጉዳይካ ከተመሓይሻ ክንዲ ትገብር ኣብኡ ወጺኻ ምጽራፍ ዋጋ ዘለዎ ነገር ኣይኮነን ድዩ? ብሓፈሻ ግን ናይቶም ኣብ ኣፍሪቃ ዘለዉ ብፍላይ ኣብቲ ቀርኒ ኣፍሪቃ ዝበሃል ማለት እዩ ንሕና ኣብ ኤርትራ ኣብ ናይ ኢትዮጵያ ኣብ ናይ ትግራይ ንዘሎ ሃዋሁ ናይቶም ኣብ ስልጣን ዘለዉ ቲፎዞ ምዃን ሕጂ እቶም ሰባት ኣበይ በዚሑ ኣሎ? ኣየናይ እቲ ዝሓየለ ኮይኑ ዘሎ? እቲ ሓይሊ ናይ ቃልሲ ናይ ኣብ ባይታ ዘሎ ዘይኮነስ ናይ ቬላ ቬሎ ኣብኡ ስለ ዘለዉ ኣብኡ ምስኦም ስለ ዘይደበልኩ ህግደፍ ይብሉኒ። ዘሕዝነካ ሓውትኻ ብመሰንጀር ይሰድዎ። ብዙሕ ነገር ማለት እዩ። ሴት ሽግር የንሓይ። እወ ተረዲእኒ። ከላይ ከምኡ ከይትብል። ኣነ ደኣ ዋ ህግደፍ ተኾንኪ ደኣ እሞ ናባና መፂኣ ኢለሲ ከበሮ ካርሚ ሓፂ። ናባኹም ኣይመፃኹም፣ ካባኹም ከዓ ኣይከድኩን። ኣነ ኤርትራ እየ። ካብ ቅድም ቃልሲ። ቴራ ሓፍተይ ዝኣክል ገሊፅክዮ ኸ፣ ከምዚ ኣነ ዝፈልጠኪ ካብ መጀመርያ ካብ ንላለ ጀሚርኪ ክሳብ ሕጂ ኣብ መስመርኪ ጠጠው ኢልኪ ኩሉ ምእንቲ ህዝብኺ ምእንቲ ዝተጨኮነ ህዝብኽን ሃገርክን ደው ዝበልኪ ኢኺ። That's why we are very proud of you. And ክትቅፅልዮ ኢና ንደሊ። ሎማዓንቲ እውን ሓንቲ ሓዳሽ ደርፊ ሒዝክልና መፂኺ ኣለኺ። እዛ ዝገለፅክልና ማለት እዩ ናሕስና ትብል ንሳ ንኩሎም ሽኮሪናታት ሕጂ ክጋብዞም እየ። ተሪ ሓፍተይ፣ ዝሃብክና ዕድል እናመስገንኩ ምናልባት ቅድሚ ናብዛ ደርፊ ምኻድና ገለ ነገር ዝበሃል ኣሎ ተኮይኑ ዝረሳዕናዮ ነዞም ኩሎም ሽኮሪናታት ቲፎዞኽን ነቶም ብገለገለ ዘይምርዳእ ገለ ኔጋቲቭ ኮሜንት ዝፀሓፉ፣ ምናልባት ገለ ነገር መልእኽቲ ከተመሓላልፍሎም ተደሊኺ ሕጂ እታ መድረኽ ናባኺ ገድፋ። ምናልባት ቅድሚኡ ከዓ ሓላላት፣ ምስ ሽኮሪና ሓፍትና ትርሓስ መሓሪ ካብ ተል ኣቪቭ እስራኤል ኢና ንዕልል ዘለና። እዛ ሓዳሽ ደርፊ ወፂኣ ዘላ ኣብ ዩቲዩብ ተጠቂዓትልኩም ኣላ። ናሕስና እያ ትብል። ኣቲኹም ኮሜንት ክትገብሩ፣ ላይክ፣ ሼር ክትብልዎ፣ ሳብስክራይብ ክትገብሩ እቲ ቻነል ንላቦ በዚ መገዲ እዚ ማለት እዩ። ተሪ ሓፍተይ እታ ማይክሮፎን ናባኺ ገድፋ እሞ እስከ ገለ ቃላት ካባኺ ክንሰምዕ። ምግፎን ዋላ እታ መድረኽ ከላይ? እቲ መድረኽ ከመይ ዝበለ መድረኽ እኮ እዩ፣ ዓቢ እኮ እዩ እዚ። ማይክሮፎናት ሳብ ገዛ ያለኒ እንድዩ፣ ነታ መድረኽ እንድሕር ኮይና ዝያዳ ክውስኸላ ስለ ዝደለኹ እየ። ያላ፣ ያላ። ዓረብ ከላይ ጀሚርካ ዲኻ? ኩሉ፣ ኩሉ ናባኺ እዩ። ኦኬ፣ የላ፣ የላ ኢልካ እሞ መፃርፍቲ ከማን ትኾነኒ ማለት እዩ። ንዓይ የላ ምስ በልካሲ ኣጋጣሚ እዛ ደርፊ ዝሰርሓሲ ከም ዘዕለልኩ መሓመድ እስማዒል እዩ። ሕጂ ዋይ፣ ኣዋይ፣ ገጣማይሲ በቃ ሓድነት ማለት ከምዚ ተኾነ እምበር ይብሉ ነቲ ዘያማይ። ገረዝግበር ገብረ ኸውን ናይቲ ከዓ መሓመድ ዶ ኣሕመድ ኮይኑ እንዲዎም እንድዩ። ኦኬ። ከላ ሓድነት ማለት ሲ ከምዚ እንተኾነ እምበር ኢሎምስ ኣብቲ ኮሜንት በዓል ባይ ዘ ወይ እቲ ግጥሚ ዝፀሓፈልኪ ማለት እዩ። እቲ ግጥሚ ዝፀሓፈልኪ ሓደ ሓሪፍ ፀሓፋ እዩ። ሓሪፍ ፀሓፊ ጥራሕ ዘይኮነስ ስማርት እዩ፣ ራእኻ ዘለዎ መንእሰይ። ቨሪ ስማርት። ያ፣ ያ፣ ያ። ኣይ ኖው። ፈልጠ እየ። ፅቡቅ ገይረ እየ ዝፈልጦ። እዋ፣ ሓደ ራእይ ካብ ዘለዎም መንእሰያት እዩ። ሕጂ ነቲ ናይ ክርስትያን ናይ ሙስሊም ገይረ ስለ ዝሰርሕ ኣብቲ ናይ ፍቕሪ ሕሸና በዛ ኣጋጣሚ ከዓ እታ ደርፊ ማለት እዩ። ኩሉ ሰብ ኣብ ዩቱብ ዝሰርሕ ኩሉ ሰብ ብድምፂ ዘይኮነ ብቪድዮ ክጥቀመላ ንኩሉ ሰብ ፍሪ ገዲፈ ኣለኹ ማለት እዩ። በዛ ኣጋጣሚ ኣብ ኤረና ዝሰምዑ ክጥቀሙላ ይፍቀደሎ ማለት እዩ። የንሓወይ መድረኽ ካብ ሃብካኒ ኣብዚ መድረኽ ብዙሕ ዝበሃል ነይሩ ማለት እዩ። ሕጂ ግን ደሓን ከይትተዓስካ ከይተሕድገኒ ኣንእስ ኣቢለ ክዛረብ። ኣራይ። እንታይ እሞ ክንብል እየ ዝብል፣ መጀመርያ ሰብ ንነብሱ እዩ ዝኸውን። መጀመርያ ሰብ ንነብሱ እዩ ዘኽብር፣ ንነብሱ እዩ ዘፍቅር። ንሕና ከም ኤርትራውያን ከም ሕብረተሰብ ዝተሰርሐት ሃገር ኣለሃና። በዛ ኣጋጣሚ ንዞም መንእሰያት ማለት እዩ ኣዝያ ብልፅቲ ዓዲ ኣላትኩም ክብሎም ይደሊ። ነታ ብልፅቲ ዓዲ ዝያዳ ዝበለፀት ንክገብርዋ ነቲ ዘሎ ሽግር ኣልዮም ሰላማዊ ፍታሕ ከምፅእሉ ንህዝቢ ኤርትራ ንባዕላቶም እውን ዝሓሸ ህይወት ከምፅኡ ይላበዎም ማለት እዩ። ምክንያቱ ኣብ ጓል መገዲ ናይ መንነት ዶ ናይ ቋንቋ ዶ ኢሎም ግዜኦም ንዘጥፍእሎም ኤሊታት ብጥንቃቐ ብመፅናዕቲ ብርድኢት ብስምዒት ዘይኮነ ከስተውዕሉሎም ይላቦ ማለት እዩ። ምክንያቱ ንሕና ኤርትራውያን ሽግርና እቲ ስርዓት እምበር ሽግርና ዝሓለፈ ቃልሲ ኣይኮነን። ሽፍታ ኢልካ ተምፅኦ ለውጢ የለን። ሽፍትነትካ ክትገልፅ ተዘይኮይኑ ማለት እዩ። ብቋንቋ ዝስራሕ የለን። ዝተሰርሐት ሃገር ኣላትኩም። ምሕደራ እዩ ሽግርካ። ነቲ ዘሎ ምሕደራ ከዓ ደጋፋይ ተቃዋማይ ተባሂልካ ዘይኮነሲ ከም ኤርትራዊ ኤርትራዊ ስነ ልቦና ወኒንካ ነቲ ዘሎ ሽግር ከመይ ጌርካ ክትፈትሖ ዝያዳ ኩሉ ሰብ ኣቓልቦ ክገብረሉ ይላቦ ማለት እዩ። ቀፂለ ሕጂ ከምዚኣ ምባለይ ከላ የና ሓወይ ናብ ካልእ እንድዮም ከሽርፍዋ። ህዝቢ ኤርትራን ህዝቢ ትግራይን ፅልኢ ዝበሃል የብሉን። ሽግር ኮይኑ ዘሎ እዚ ናይ ዓድና ማለት እዩ፣ እዚ ናይ ሕብረተሰብና ኣብ መንጎ ህዝቢ ኤርትራን ህዝቢ ትግራይን ሽግር ኣይነበረን የለን። ሽግር እቶም ስርዓታት እዩ። እቶም ስርዓታት ከዓ ነንርእሶም ክጥዕሞም ካብ ህግደፍን ካብ ህወሓትን ጀሚርካ ማለት እዩ። ስለዚ ካልእ ኣጀንዳ ክትሕዝዎ የብሎምን። ኣብ ዶብ ዘሎ ሕብረተሰብ ዝተዋለደ ዝተዛመደ እዩ። ኣብ መንጎ ህዝብታት ፅልኢ የለን። ፅልእታት ኣብቶም ስርዓት እዮም ዘለዉ። ናብ ካልእ ኣንፈት ኣምፂኻ ፍሉይ ሓሳብ ንዘምፅእ ኣምፂኻ ፀሪፍካ ገለ የለን። ኩሉ ገግዚኡ ሰሰዓቱ ሒዙ ክፈሽል እዩ። እቶም ስርዓታት እውን ከምቶም ዝሓለፉ ስርዓት ክፈርስ እዩ። ቅድም ግን ንመን ነቕድም? ኤርትራ ቀዳምነት ንኤርትራውነትና ንቐድም። ነቲ ህዝቢ ኤርትራ ክንሓልየሉ ክንክእል ኣለና። ነቲ ዝወርዶ ዘሎ ሽግር ድምፂ ክንኮኖ ክንክእል ኣለና። ብኩሉ ነገር መሰረቱ ንነብስና ክነቐድም ኣለና። ንሕና ኤርትራውያን ስጋዕ ዝኾንና ጉዳይ ኤርትራ ቀዳምነት ክንሰርዕ ኣለና ይብል ማለት እዩ። የንሃይቲ ትተዓስካ ከለካ እታ መድረክ ንዓኻ ክገድፈልካ ማለት እዩ። ዝበሃል እኳ ብዙሕ እንዲ ነይሩ፣ ግን ክትተዓስካ ስለ ትኽእል ድሓር ኤርትራውያን ከዓ ካብቲ ኣዝዩ ወረጃ በስመ ኣብን ብስሚላህን ኢሉ መልኣኸ ዓቲቡ ብስነ ስርዓት ኣብ ጎደና ንዝፀንሖ ሰብ ንዘይፈልጦ ሓደርኩም መዓልኩም ኢሉ ብክብረት ዝነብር ዝነበረ ሕብረተሰብ ወፂናሲ ኣብ ኮሜንቲ እቲ ቀደም ክፈትውኒ ዋዕሮ ጅግና ይብሉኒ። ሕጂ ከዓ እታ ዘን ሰበይቲ ይግደፍ እምበር። ናተይ ኢልካ ሕዚ ወስዳ። ኖርማል እዩ፣ ኖርማል እዩ። ተረሓፍተ ቀዳምነት ዘፍቀረ ሃገረይ ህዝቢ፣ ሃገር ማለት ህዝቢ እንዲያ። ነቶም ዘፍቀሮም ህዝቢ ኤርትራ ቀዳምነት ንዓኦም ክንሰርዕ ኣለና ይብል ማለት እዩ። ንኻይ ከይተተዓስካ መድረኽካ ክንገድፈልካ። የቐኒለይ። ኣይትሳእኒ ብርክቲ ዘርኢ፣ ብጣዕሚ የቐኒለይ ስለቲ ወርቃዊ ግዜኺ። የና ሓወይ፣ እታ ብርክቲ ዘርኢ ኣብታ ኮሜንቲ እዛ ብርክቲ ዘርኢ ኤርትራ ምባልስ ኤርትራዊ መጣ። ባዕለይ ላይክ ገብረልኪ ሕጂ ሕራ። ኣበ ክትረኽቦም? ኣብታ ኮሜንት። ያ ሕጂ ተመሊስካ ከይረሳዕኸ እዛ ብርክቲ ዘርኢ ንዓይ ካብ ኣብ እዝነይ እናሓወይ ንዓይ እዝነይ ጥርሓ ክተስፍሐኒ ንዕኦም ግን ከተተሓሳስቦም ስለ ዝኾነ ኣብኣ ከይድካ ኣብታ ኖ፣ ኖ፣ ዳሕን ሕጂ ትፅሕፎ ማለት እዩ። ሓላላት እዛ ክሰምዓ ዝፀናሕኩም ሽኮሪና ሓፍትና ትርሓስ መሓሪ ካብ ቴል ኣቪቭ እስራኤል ናሕስና ትብል ደርፊ ኣውፅያትልና ኣላ። እዚኣ ክጋብዘኩም እየ። ተሪ ሓፍተይ ብጣዕሚ የቐንየለይ። ትሰርሕዮ ስራሕ ዓወትን ኣሳልጦ እናተመነኹ ስለቲ ወርቃዊ ግዜኺ ማራ የቐንየልና። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ተሪ ሓፍተይ። ቴንክ ዩ የናሓይ፣ የቐንየለይ ኣነ ከማን። ቴንክ ዩ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።